ሰሉስ 19 ነሓሰ 2025 ኣብ ሰዓታት ናይ ንግሆ እዩ። ኣብ ኣፍ ደገ ቤት ትምህርቲ ሰማእታት ኣርባዕተ ኣውቶቡሳት ማዕጾአን ከፊተን ናብ ዑደት ዝኸዱ ተጓዓዝቲ ክጽዕና ተዳልየን ነበራ። ኣይጸንሑን ኣብ ፈስቲቫል ኤርትራ 2025 ትሕዝቶኦም ከቕርቡ ዝቐነዩ ኣባላት ዞባ ደቡባዊ ቀይሕ ባሕሪ ካብቲ ኣዕሪፎምሉ ዝነበሩ ቦታ ወጺኦም ናብተን ኣውቶቡሳት ክድይቡ ጀመሩ። ዑደቶም ብወኒ ይኸድዎ ምህላዎም ካብቲ ኣብ ገጾም ዝንበብ ዝነበረ ፍሽኽታን ሕጉስ መንፈስን ክትግምቶ ዝከኣል እዩ ነይሩ። ኣብ ኣውቶቡሳት ተሳፊሮም መመንበሮም ምስ ሓዙ፣ ኣውቶቡሳት ኣንፈተን ንደቡብ ሸነኽ ገይረን ብሎኮ ጎዳይፍ ሰጊረን መስመር ሕምብርቲ ሓዛ። ብዝናብ ክረምቲ ተሰንዮም ከኣ ጽባቐ ተፈጥሮን ኣብ መንገዲ ዝርከብ ቦታታትን እናስተማቐሩ ድሕሪ ናይ ውሑድ ኪሎ ሜትራት ጉዕዞ ኣውቶቡሳት ካብ ጽርግያ ኣላጊሰን ኣንፈተን ናብ ዓዲ ሃሎ ገበርኦም። ዝኸበርኩም ተኸታተልትና፣ ኣብ ፈስቲቫል ኤርትራ 2025 ክሳተፉ ዝቐነዩ ኣባላት ዞባ ደቡባዊ ቀይሕ ባሕሪ ኣብ ዞባ ደቡብ ዝሰላሰል ዘሎ ልምዓታዊ መደባት እንታይ ዝመስል ንኽዕዘቡ ዑደቶም ብዓዲ ሃሎ ፈሊሞም ኣለዉ። ንሕና ድማ ምስኦም ተረኺብና ምስትምቓር ዑደቶም ከመይ ዝመስል ንምስናድ ምስኦም ተጓዒዝና ኣለና። ሰናይ ምክትታል። ብድሕሪ እዚ ኣንፈቶም ናብታ ኣብ ገርገራ እትርከብ ዲጋ ምስላም ኣበልዎም። ኣብ መንገዲ ዝርከብ ናይ ሶላር ትሕተ ቅርጽን ካልእን እንዳተዓዘቡን ብዝምልከቶም ዝግባእ መግለጺ እናተዋህቦምን ድማ ዲጋ ምስላም ኣተዉ። ብድሕሪ እዚ ኸኣ ናብ ሓለሓለ ብምኻድ ኣብኡ ዝካየድ ዘሎ ሰፊሕ ናይ ሕርሻ ልምዓት ተዓዚቦም። ዝምልከቶም ኣካላት ነዞም ዑደተኛታት እዝን እትን እናበሉ እንተላይ ምስ መጻኢ መደባት እናዋሰቡ ብውሽጣዊ ዓቕሚ ንዝካየድ ዘሎ ሰፊሕ ልምዓታዊ መደባት ብዕምቆት ክገልጹሎም፣ ወረስቲ መንእሰያት ድማ ጽን ኢሎም ክሰምዑ ክትዕዘብ እንከለኻ ድማ ርዝነትን ኣገዳስነትን እዚ ዑደት ይበርሃልካ። ሕጂ ንሕና እዚ ካብ ነዊሕ ግዜ ኢና ክንሓስበሉ ጸኒሕና። ማለት ፌስቲቫል መጺና ኩሉ ግዜ ከምታ ዝመጻናያ ንዓድና ንምለስ ነይርና። እዞም ቆልዑ እዚኣቶም ከኣ ወይ እዞም መንእሰያት እዚኣቶም ኣብቲ ከባቢኦም ኣብ ሃገሮም ዝግበር ዘሎ ንጥፈታት ክርእዩን ክዕዘቡን ስለ ዝደለና ኩሉ ግዜ ድኻም ኣሎ፣ ክንሰርሕ ኢና ቀኒና። ግን ነቲ ድኻም ተጻዊሮም ነዚ ዝካየድ ዘሎ ሃገራዊ ልምዓት ንዕኡ ንምዕዛብ ንምርኣይ ተረዳዲእና። ብኸምኡ እታ ኮሚቴ መደብ ሒዛቶ፣ ብኡ መሰረት ነዞም ደቅና ነጊርና ኸኣ ሕጉሳት ስለ ዝኾኑ፣ ገለ ነገር ሪኦም ክኸዱ ስለ ዝደልዩ፣ እምበር ትማሊ ወዲእኻ ሎሚ ናብ ዑደት ብጣዕሚ ከቢድ እዩ። ግን ንሳቶም ከኣኒ ስለ ዝተቐበልዎ፣ ብኸምኡ መሰረት ኣምጺና፣ ከምዚ ትሪኦ ዝወዓልካ ዓብዪ ልምዓታዊ መደብ ክርእዩ ክኢሎም ማለት እዩ። ዝኾነ ሰብ ካብ ከባቢኡ ወጻኢስ እንታይ ይስራሕ ኣሎ? እንታይ ሃገራዊ ልምዓት ይካየድ ኣሎ? ኣበይ ይካየድ ኣሎ? ደረጅኡ ኣበይ በጺሑ ኣሎ? ጽባሕ ንግሆ ከኣኒ ተጠቀምቲ እዮም ንሳቶም። ተጠቃሚ ክትከውን እንድሕር ኬንካ ከኣኒ ክትፈልጥ ኣለካ፣ ክትርኢ ኣለካ፣ ክትመሃር ኣለካ፣ ክትመራመር ኣለካ። ስለዚ እዚኦም ሰባት እዚኣቶም ሎሚ ንኣሽቱ ተማሃሮ እዮም መብዛሕትኦም። እቶም ካልኦት እቶም ናታቶም ኣለይቲ ኣብ ስራሕ ዓለም ዝተዋፈሩ እዮም። እዞም ቆልዑ እዚኣቶም እንተ ደኣ ከምዚ ዓይነት ሪኦም ፈሊጦም፣ ወላ እቲ ናይ ምምራጽ ክእለቶም እውን ሓንጎሎም ክሰፍሕ ይኽእል እዩ። ሕርሻ ተባሂሉ ሕርሻ ጽናዕ ኣሎ ኢሎም ናብ ሕርሻ ክኣትዉ ወይ ገለ ዘይኮነሲ ባዕሎም ሪኦም እንተ ደኣ ኸይዶም ኣብዚ ገለ ነገር ብሓንጎሎም ክሰፍር እዩ። ፍቕሪ እንስሳ ድዩ ክሓድሮም፣ ፍቕሪ ብቑሊ ድዩ ክሓድሮም፣ ፍቕሪ ናይ ማይ ምዕቃብ ድዩ ክሓድሮም፣ ናይ ሶላር ምትካል ድዩ፣ ናይ ገለ ድዩ፣ ናይ ገለ ድዩ ሓዲርዎም ቅድሚ እቲ እንታይ ሽሙሲ ኣብ ሓንጎሎም ሓዲሩ ጽባሕ ንግሆ ኣብ ሓንጎሎም ሰሪጹ ብግብሪ ሪኦም እንድሕር ከይዶም ኣይሕድሶምን እዩ። ሆቢ ክህልዎም እዩ፣ መጻኢ ክህልዎም እዩ። ሕጂ ንሕና ከምኡ ኢልና ኢና ነዞም ቆልዑት እዚኣቶም ክረአ እቲ ዝግበር ዘሎ ጻዕሪ ከኣ ብዓቢኡ፣ እቲ ዝካየድ ዘሎ ስራሕ ከኣ ብዓቢኡ ክፈልጥዎን ክርእይዎን ክዕዘብዎን ስለ ዝግባእ፣ ከስተማቕርዎ ስለ ዝግባእ፣ ናይ ዓዶም ስለ ዝኾነ፣ ሃገሮም ስለ ዝኾነት፣ ኣብ ውሽጢ ሃገሮም ከኣ ዝግበር ዘሎ እንተ ደኣ ብዕምቀት ፈሊጥካዮ፣ ሃብቲ ናትካ ፈሊጥካ ከመይ ጌርካ ጽባሕ ንግሆ መጻኢ ዕድልካ ትውስን ክጥቕሞም ስለ ዝኽእል ብኸምኡ ኢና ኣምጺናዮም። ዝዘንብ ዝነበረ ዝናብ እውን ንዝካየድ ዘሎ ልምዓታዊ መደባት ዝብርብሩ፣ ንጻዕርን ረሃጽን ኣሕዋቶም ዝምከሩ በጻሕቲ ምምጽኦም ዝተሓጎሰ እንክመስል፣ ዳርጋ ምሉእ መዓልቲ ጀለም እናበለ እዩ ከሰንዮም ውዒሉ። እዚ ዑደት ንኣባላት ደቡባዊ ቀይሕ ባሕሪ ምዃኑ ዝያዳ ፍሉይነት ነይርዎ እዩ። ምኽንያቱ ንራሕቂ ናይቲ ዞባ ኣብ ግምት ኣእቲኻ፣ ናብቲ ቦታታት ዑደት ዳርጋ ንመብዛሕትኦም ናይ ፈለማ ትዕዝብቲ ስለ ዝነበረ። ካብ ዞባ ደቡባዊ ቀይሕ ባሕሪ ካብ ዓሰብ ዝመጻና ኢና። ካብ ዲጋ ናይ ሎጎ ርኢና ኢና። ኣብኡ ድማ መንግስቲ ኣብ ምንታይ ኩነታት ይሓስብ ከም ዘሎን ንህዝቡ እንታይ ዓይነት ጥቕሚ ንምሃብ ንመጻኢ ድማ ዝሕግዝ ኮይኑ፣ ማይ ኣድላይ ስለ ዝኾነ፣ ናይ ንህይወት እውን ኣገዳሲ ስለ ዝኾነ ማለት እዩ። ማይ ክዕቀብ ከም ዘለዎ ርኢና ኢና። ብዙሕ ድማ ኣብኡ ተንቲኖምልና እዮም። ብዙሕ ዲጋታት ቅድሚኡ ዝተሰርሓ እውን ርኢና ኢና፣ ተዓዚብና ኢና፣ ወይ ድማ ሓበሬታ ረኺብና ኢና። ንመጻኢ ድማ ብፍላይ ኣብ ዞባና ዘለዋ ዲጋታት ዘድልየን ቦታታት ከም ኣቐዳምነት ናይ ጊብዶ ትንታነ እውን ተባሂሉና እዩ። ምስኡ ዝተኣሳሰረ ድማ ካልእ ምዕባለታት ናይ ዞባና ይኹን ናይ ሃገርና እውን ትምህርቲ ቀሲምና ኣለና ማለት እዩ። Firiko festival hanimete sugnehi wo festival ኣብ ሃገራዊ ፌስቲቫል 2025 ክሳተፍ መጺና። ናብ ልምዓታዊ ከባቢታት ዑደት ከም ዝተወደበልና ምስ ፈለጥኩ ኣዝየ ተሓጒሰ። ዓዲ ሃሎን ሓልሓለን ግርግራን በጺሕና። ኩሉ ጽቡቕ ብውሱን ዓቕምን ኣብ ሓጺር ግዜ ዝተኻየደ ስራሕ ምዃኑ ምስ ተገለጸልና ድማ ዝያዳ ተመሲጠ። ኣብ ሓልሓለ ዝተፈላለየ ዓይነት ከብቲ ርኢና፣ ውጽኢት ናይተን ከብቲ እውን ተቋዲስና። Mango hankadu. ቅድሚ ሕጂ ዋላ ሓደ ክልተ ግዜ እኳ እንተመጻእኩ፣ ካብቲ ናይ ቅድሚ ሕጂ ብዝሰፍሐን ቴክኖሎጂ ዝዓጠቐን ዝተምሃረ ሓይሊ ድማ ዝተወሰኾ ቦታ ኮይኑ ረኺብናዮ። ሓደ እቲ ናይ ሶላር ብዝሰፍሐ መንገዲ እቲ ሶላር ዝተተኽለሉ ቦታታት ፍሉይ ጦብላሕታ ፈጢሩና ማለት እዩ። ብወሬ እምበር ንሰምዕ ነርና፣ ብዓይኒ ስለ ዘይረኣናሲ ሎምስ ብጣዕሚ እያ ተሓጒስና። ካብ ዞባናስ ብባህሊ ኢልና መጺእናስ ኣብኡ ከለናሲ ብዑደት ዘይረኣናዮ ቦታታት ርኢና፣ ዲጋ ገለመለ ኩሉ ስለ ዝረኣና ብጣዕሚ እያ ተሓጒሰ። ንሕናስ ካብ ዓሰብ ኣብዚ ክንመጽእስ ኣይንኽእልን ኢና ከም ድላይና፣ ግን ብፌስቲቫል መጺእናስ ምስ ረኣናሲ ብጣዕሚ ተሓጒሰ። ከም ሎምስ ተሓጒሰ ኣይፈልጣን። ብፍላይ እታ መጀመርታ ዝኣናትና ናይ ሎጎድያ ትበሃል ኣብታስ እንድዒ ኤርትራውያን ዝሰርሑስ ኣይትመስልና፣ ግን ባዕልና ኤርትራውያን ንሕና ኢና ዝሰርሕና መስለኒ። ግን ብጣዕሚ እያ ኬፍ ዘለዋ እታ ዲጋ። ብጣዕሚ እያ ኤርትራዊት ምዃነይሲ ብጣዕሚ እያ ተሓጒሰ ሎሚ። ኩሉ ሻዕ እንድየ ዝሓጎስ፣ ግን ሎምስ ብፍሉይ እያ ተሓጒሰ። ኣወካ ዋርሳን ፍረማ ላይ። ኣብዚ እንሪኦ ዘለና ምርባሕ ከብቲ ኮይኑ፣ ካብቲ ያታዊ ኣገባብ ናብ ዘመናዊ ምዕባለ ዝተሰጋገረ እዩ። ንኸብቲ ዝግበረለን ክንክን፣ ሓለዋ ጥዕናን ኣዝዩ መሳጢ እዩ። ውጽኢት ስጋን ጸባን ድማ ንምውሓስ ዝካየድ ዘሎ ጻዕሪ እዩ። ኣብ ያታዊ መነባብሮ ዝተመርኮሰ ከባቢ ዓብየ፣ ሕጂ ድማ ዘመናዊ ምዕባለ ይዕዘብ ኣለኹ። ብጣዕሚ እዩ ደስ ኢሉና። ብጣዕሚ ምዕባለ ናይ ዓድና ርኢና፣ ናይ እንስሳታት ናይ ከብቲ ርኢና፣ ጸባ ሰቲና፣ ኣብ ዝተፈላለዩ ቡቕልታት ኸይድና፣ ዝትከሉ ዘለዉ ኣግራባት ፍሩታታት ርኢና። እዚ ሲ ብጣዕሚ እፎይ ዘብለካ፣ ዋ ኣብዚ ከምዚ ደረጃ ዲና በጺሕና ኢልካ ትድሰተሉ፣ ትሕጎሰሉ፣ ተስፋ መጻኢ ብሩህ ተስፋ ናይ ደቅና ንርእየሉ ደረጃ ኢና በጺሕና ዘለና። ብጣዕሚ እዩ ደስ ኢሉኒ ኣነ። ምዒ በስ ቀዳም ምዒ እኒ። ኣዝዩ ጽቡቕ እዩ። ኣብዚ ትካል ከማና ዝኣምሰላ ደቂ ኣንስትዮ ብዝተፈላለየ ሞያ ክሰርሓ ርኢና። ከምዚ ዓይነት ትካላት ሰፊሑ ኣብ ካልእ ከባቢታት ክህሉ ዝያዳ ዘብህግ እዩ። ናይ ሕርሻ ቦታን መራብሒ ከብትን ክስርሓሉ ተዓዚብና። ካልኦት ዜጋታት እንታይ ጻዕሪ የካይድ ኣሎ፣ እንታይ ዓይነት ዓቕሚ ሰብ ይፈሪ ኣሎ ክዕዘቡ ኣለዎም ዝብል ርእይቶ ኣሎኒ። እዞም ዑደተኛታት ኣብ ኩሉ ጉዕዞኦም ንጻዕርን ተጻዋርነትን ናይዞም ኣሰር ኣያታቶም ዝስዕቡ ዘለዉ ዋርሳይ ዝያዳ ከም ዝመሰጦምን ብዙሕ ከም ዝመሃሮምን እዮም ዝገልጹ። ኣብ ስርሖም ዝያዳ ውፉያት ክኾኑን ኣብቲ ኣብ ዞባኦም ዝካየድ ልምዓታዊ መደባት ድማ ብተወፋይነት ክዓዩ ቅዱስ ቅንኢ ከም ዘሕደረሎም ድማ ይወስኹ። ክንደይ ተኣምራዊ ነገር ብዓይንኻ ምርኣይሲ ቀሊል ነገር ኣይኮነን። ምስኡ ዝተተሓሓዘ ድማ ሓበሬታ ዘይብልና ዝነበረ ነገራት ማለት እዩ። ካብ ዞባና ይኹን ብሃገር ደረጃ ይኹን ንሱ እውን ክንፈልጥ ክኢልና ኢና። እቲ መንእሰይ ንልምዓታዊ ቦታታት ምዕዛቡ ሓደ ሃገርና ኣብ ከመይ ደረጃ ከም ዘላ፣ ከምኡውን ካብ ዝተፈላለዩ ዞባታት ናብቲ ልምዓታዊ ዞባታት ኣብ ንመጻሉ እዋን ተመክሮታት ምልውዋጥ ኣሎ። ኣብቲ ዞባኻ ኣብ ትምለሰሉ እዋን ድማ ብተመሳሳሊ እንተወሓደ ብዛዕባ ልምዓት ዝነበረካ ንቕሓት ኣበሪካ ኣብቲ ልምዓት ከኣ ብኣካል ይኩን ብመንፈስ ብሓሳብ ናይ ምስታፍ ድርኪትካ ይበርኽ ማለት እዩ። ሕጂ እቲ ነንሓድሕዶም ዲስከሽን ክገብሩ ከለዉ ከማን ብጣዕሚ ክትሰምዖም ከለኻስ ሩፍ ዘብል ኢኻ። ማለት ድሮ ድሮሲ ንመጻኢ እንታይ ክኾኑ ከም ዝኽእሉ፣ እንታይ ክገብሩ ከም ዝደልዩ፣ ኣብ ዓዲ እቶም ኣብ ከበሳ ዘለዉ ሰባት ከኣ ከመይ ገይሮም ክሰርሑ ከም ዝኽእሉ እቲ ሕቶታት ሰሚዕካ ኢኻ። ኣብ ከበሳታት እንታይ ክግበር ከም ዝኽእል፣ ኣብ ከበሳታት ናይ ደንካልያ ማለት እዩ። ኣብኡ ዝወርዱ ሕጂ እንታይ ክግበር ኣለዎ እቲ ሕቶታት ይሓትዎ ነይሮም። ሕጂ እንታይ እዮም ሓዲርዎም ዘለዉ? ድሮ ድሮ ንመጻኢ ዕድሎም ስኒ ብኸምዚ እባ ክንነብር ንኽእል ኢና። ከምዚ እንድሕር ተማሂርናስ ኣብ ከምዚ ክንሰርሕ ንኽእል ኢና። ከምዚ ተጌርናሲ መጻኢ ዕድልና ብሩህ ክኸውን ይኽእል እዩ ዝብል ናብ ምርምር ገጾም እዮም። ካብዚ ተሞኪርና ንሕና እውን ብቀሊሉ ልምዓትሲ እንተ ተበጊስካሉ ክልማዕ ከም ዝክእል፣ ዝኾነ ይኩን ሕማቕ መሬትን ሕማቕ ቦታን ከም ዘየለ ተዓዚብና ክብሉ ሰሚዕናዮም ኢና። ሕጂ ኣብኡ ተመሊስና ከኣ ካብዚ ተሞኪርና ንሕና እውን ኣብ ልምዓት ክንሳተፍ ኢና። ኣብ ዞባና ካብ ዝካየድ ወይ ካብ ዝምደብ ልምዓት ከኣ ኣካል ናይቲ ልምዓት ክንከውን ኢና ዝብሉ ክብሉና ንዕዘብ ጸኒሕና ማለት እዩ። ወደብቲ እዚ ዑደት ነቶም ኣብ ውድድራት ስፖርት ክሳተፉ ናብ ኣስመራ ተጓዒዞም ዝነበሩ ንኣሽቱ ስፖርተኛታት እውን ኣካል እዚ ዑደት ብምግባሮም ክድነቕ ዝግብኦ እዩ። ብዘይካዚ፣ ገለ ካብቶም ኣብዚ ዑደት ዝነበሩ ኣባላት እዞም ዑደተኛታት ኣብቲ ዝዕዘብዎ ዝነበሩ ዝሰላሰል ዘሎ ልምዓታዊ መደባት ዝተሳተፉ ብምዃኖም፣ ንኣሕዋቶም ብቋንቋኦም ንሕና ምስ ኣሕዋትና ብምዃን ኣብዚ ከምዚ ኣበርኪትና ኢሎም ክገልጹሎም እንከለዉ ድማ፣ ንርዝነት ናይቲ ዑደት ዘጉልሐ ኣጋጣሚ ነይሩ። ንዓና ዘሰክመና ሓደ ነቲ ዝተዓዘብናዮ ናብቲ ዞባና ኣብ ንምለሰሉ እዋን ንቕሓት ብዛዕባ ዝተዓዘብናዮ ንምብራኽ ዝከኣልና ክንጽዕር ኢና። ኣብ ርእሱ ከኣ መንእሰያትና እውን ተማሂሮም፣ እንተ ተማሂርካ ከኣ ኣብ ዝለዓለ ደረጃ ከም ትበጽሕን ንሃገር እውን ከተገልግል ከም ትክእል ወይ ንሃገር ልምዓት ኣብ ዝለዓለ ደረጃ ክብጻሕ ከም ዝከኣል፣ ብፍላይ መንእሰይን፣ መንእሰይ ጥራይ ዘይኮነስ ዝተማሃረ መንእሰይ፣ ዝተማሃረ መንእሰይ ጥራይ ዘይኮነስ ዝነቕሐ መንእሰይ ኣብ ልምዓት ዓቢ እጃምን ተራ ከም ዘለዎ ተዓዚብና ስለ ዘለና፣ ንሕና እውን ካብኡ ተበጊስና ከኣ ኣብታ ንምለሰሉ እዋን እውን ንዝተዓዘብናዮ ነቶም ቅድሚ ሕጂ ንዘይተዓዘቡ ከኣ ከምቲ ዝተዋህበና ዕሙቕ ዝበለ መብርሂ ወይ ከኣ ርድኢት ክንፈጥር ንክእል። ብቕድሜና ዝነበሩ ወለዶ ኣብ ምንታይ ከም ዝበጽሑን ኣብ ምንታይ ከም ዝሰርሑን የርእዩና ኣለዉ ማለት እዩ። ንሃገርና ክንሰርሕ ከም ዘለናሲ ዘተባብዕ ኮይኑ እዩ ዝስምዓኒ። ብዙሕ ሓላፍነት ከምዚ ሕጂ ንሪኦ ከሎናሲ ብጣዕሚ እዩ ፍሉይ። ርኢና ዘይንፈልጥ ርኢና፣ ኪድና ዘይንፈልጥ ቦታት ኪድና፣ ብጣዕሚ እያ ፍሉይ ሓላፍነትን ፍሉይ ተገዳስነትሲ ብጣዕሚ ንፉዓት እዮም። ከምኦምሲ ምሶም ኮይነስ ክሰርሕሲ እንድዒ ደስ ምበለኒ ኣብቲ ዲጋ። ከም ኤርትራዊሲ፣ ከም ኤርትራዊት ከምኦም ክሲ ምሶም ክሰርሕ ወይ ንሶም ዝገብሩ ኩሉ ክንገብርሲ፣ ንሶም ጥራይ ዘይኮነስ ኣብ ኤርትራ ዘሎ መንእሰይሲ ኩሎም ከምኡ ክገብሩሲ፣ ኩሎም ከምኡ ክገበርና፣ ከምኡ ክንኸውን ኣለና ኩላህና። ጓል ይኸውን ወዲ፣ ጓል ትኸውን ወዲ ይኸውን ኩላህናስ ከምኡ ክንኸውን። ከምዚ ዓይነት ዑደት ክሰዓብ ዘለዎ እዩ። ምኽንያቱ መንእሰያትና ምስ ዝካየድ ዘሎ ልምዓታዊ መደባትን ዘንጠብጥብ ዘሎ ረሃጽ ደቂ ሃገርን ክዕዘቡ ዕድል ስለ ዝፈጥር። ኣብዚ ዑደት ዝተዓዘብናዮ ነገር እንተነይሩ፣ ኣብ መንጎቶም ዝበጽሑን ዝብጽሑን ዝነበሩ ወገናት ዝነበረ ንዕቤት ሃገር ማእከል ዝገበረ ክፉት ናይ ምብህሃል መንፈስ እዩ። ገለጽቲ እንተላይ ንመጻኢ መደባት ሃገርና ኣብ ግምት ዘእተወ መሳጢ መግለጺ ክህቡ፣ ሰማዕቲ ድማ እጃሞምን ተራኦምን እንታይ ክኸውን ኣለዎ ብወኒ ክሓቱን ክትዕዘብ እንከለኻ ድማ፣ ሃገራዊ ናይ ልምዓት ጉዕዞና ኣብ ጽኑዕ መሰረት ዝተሰረተ ምዃኑ የተኣማምነካ። መልእኽቲ እንታይ ኣሎ መስለካ? ሕጂ ኣቦታትና ነዚ ሃገር ናጻ ኣምጺኦም ኣውሒሶምና እዮም ዘለዉ። ንሕና ከማን ንሶም ዝገብርዎ ነገር ተረኪብና፣ እግሪ እግሮም ኸድና፣ ነቲ ዝግበር ዘሎ ጻዕርታት ኩሉ ከም ተረከብቲ ሃገር ኮይንና ንኽንሰርሕ እዩ እቲ ናተይ ዕላማ ማለት እዩ። ኣነ እንታይ ይብል መሲልካ፣ ንደቅና ዘመሓላልፎ፣ ኩሎም፣ ኩሉ ሰብሲ ግዜ ተልይዎ፣ ዋላ ካብታ ግዜኡ ንእሽተይ ጨሪሙ እቲ ዝካየድ ዘሎ ምዕባሌታት ክርኢ ክኽእል ኣለዎ። ክበጽሖ ክኽእል ኣለዎ። ምርኣይሲ ምእማን እዩ ምሽ ዝበሃል። ንሕና ንባዕልና ሓርቢቱና እዩ ጸኒሑ። ስጋዕ ባዕለን ዝሓልባ ሓለብቲ ከም ዘለዋ፣ እንድሕር ሕሙም ጸባ ኣልዩ ናበይ ገጹ ከም ዝኸይድ፣ እንታይ ከም ዝግበር ገለ ኢንዲተይል እዮም ኣትዮም ነጊሮምና። እፎይታ እዩ ዝስምዓካ። ካሊእ ኣራቢሕካ ዝሽየጥ ወይ ዝግበር ነገር ከም ዘየሎ እውን ነጊሮምና፣ ማለት በዚ ሞደሪን ዓይነት ማለት እዩ። ሕጂ እዚኦም ቆልዑ እዚኦም ንመጻኢ ከም ሰባት ይወርሱ እዮም ዘለዉ ደቅና። እዚኣቶም ከዓ እንድሕር ከምዚ ኢሎም መፂኦም፣ እዞም መንእሰያት እንድሕር ሪኦም፣ እንድሕር ፈሊጦም፣ እንድሕር ተማሂሮም፣ ኣብቲ ዝድለ ማዕረተን ካልኦት ዓለማት ክበፅሑ እዮም። ሰብ ክተምፅእ ደይኮንካ ብናይ ገዛ ርእስኻ ዓቕሚ ሰብ ክትሰርሕ ኢኻ ማለት እዩ። ንኩሎም መንእሰያት ሓደ፣ ልምዓት ብዘይ ሰላም ክካየድ ስለ ዘይክእል መጀመርያ ሰላምና ኣብ ምውሓስ፣ ካልኣይ ከዓ ልምዓት፣ እቲ ንገብሮ ልምዓት ሃገርን ህዝብን ድሌታት ናይ ሃገርን ናይ ህዝብን ኣብ ዘማልእ ደረጃ ንክበፅሕ እንተኮይኑ ነቂሕና ትምህርትና ከዓ ብግቡእ ተኸታቲልና ኣብ ዝለዓለ ደረጃ ብቴክኖሎጂ ዝዓጠቐ ብትምህርቲ ከዓ ዝዓጠቐ መንእሰይ ክፈሪ ከም ዘሎ ንልምዓትና ከዓ ኣብ ዝለዓለ ደረጃ ኣብ ምብራኽ እጃምና ክነበርክት ከም ዘለና እያ ነዚ። ናብ መንእሰይ ሲ፣ መንእሰይ ኤርትራስ ኩሎም ኣብ ዓዲ ሃሎ፣ ኣብቲ ዲጋ ዝሰርሑ ዘሎ ሲ፣ ኩሉ ሰብ ተማሂሩስ ብትምህርቲ ብሞያስ ከምኡ ክንኸውን ኣለና እዩ ዝብለንስ። ኩሉ ሰብ ሲ ክመሃር ኣለዎ፣ ሃገራዊ ጉቦ ክፍጽም ኣለዎ፣ ኩሉ መንእሰይ ሲ ክሰርሕ ኣለዎ። መንእሰያት ከምዚ ዓይነት ዑደት ክውደበሎም ኣዝዩ ጽቡቕ እዩ። ኣብዚ ሞያ ትነጥፉ ዘለኹም መንእሰያት ኣጆኹም ቀጽልዎ ይብለኩም። ነቶም ገና ኣብ ደረጃ ትምህርቲ ዝርከቡ ድማ ኣይትሕመቑ፣ ምኽንያቱ እዛ ሃገር ካብ መንእሰያት ብዙሕ እያ ትጽበ። ልሰናይ ወናታም ፋርማሲ ነይሩ። ሓራይ እሞ ጽጋብ፣ ኣዚና ኢና እነመስግነካ ስለ ግዜኻን ከምኡ ድማ ስለቲ ብዛዕባ ናይ ክዳን ሓበሻ ምጥላፍ ዝሃብካና ሓበሬታ። ብሽመይ ብሽም ኩሎም ተኸታተልቲ መደብ ማእገር ከመስግነካ ይፈቱ። የቐንየልና። ዝኸበርኩም ተኸታተልትና፣ ናይ ሎሚ ትሕዝቶ መደብ ማእገር ኣብዚ ተዛዚሙ ኣሎ። ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናይ ብሩኽ ቅነ እናበልኩ፣ ቅድሚ ምስንባተይ ምሳኹም ዝጸናሕና ጋዜጠኛ ሳምራዊት ሊብዮ፣ ሳላይ ተፈሪ ተኽለ ብምዃን ኢና። ሕጂ ድማ ናብ ዝተረፉ መደባት ኤሪ ቲቪ ነስክረኩም።